ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራን ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ኩላትክን እተን ኩሉ ግዜ ኮመንት ትጽሕፋለይ፣ ላይክ ትገብርኦ ብጣዕሚ የቐንየለይ። ሕጂ ሎማዓንቲ ናይ ቲጄ ማክስ ቪድዮ ሒዘልክን መጺአ ኣለኹ። ቲጄ ማክስ ከይደ ነይረ፣ ዝኾነ ሓደ ነገር ንገዛ ዝኸውን ዘለኽዎ ነይሩ። ተመላሊስካ ተመላሊስካ ኢኻ ትረኽቦ፣ እንድሕር ስታይልካ ማለት እዩ። ሓንሳብ ከይድካ ኣይትረኽቦን፣ ሓደ ሓደ ግዜ ትረኽቦ ማለት እዩ። ዝደለኽዎ ናይ ገዛ ኣቑሑት ስለ ዝነበረ ሰለስተ ግዜ ገለ ተመላሊሰ ረኺበ እቲ ዝደለኽዎ ንገዛ ዝኾነኒ ማለት እዩ። ሕጂ ኣብኡ ከለኹ ከዓኒ ክኸይድ ከለኹ ከዓ ቲጄ ማክስ ኣቲኻ መቸም ዋላ ሓንቲ ፒክ ከይገበርካ ኣይትወፅን ኢኻ። ሕጂ ከዓ እዚ ዩቱብ፣ ቲክቶክ ገለ ስለ ዘሎ ከዓ በቃ ብዙሕ ዓይነት ነገር እዮም ደም ጽቡቕ ጽቡቕ ነገር ሰብ ከዓ ኣብኡ ኢንስፓየር እንዳኾነ ነቲ ስታይ እንዳረኣየ በቃ ብዙሕ ነገር ጽቡቕ ጽቡቕ ነገር እዮም ብምጽኡ፣ ዋላ ንቆልዑ ድኸውን ዋላ ንገዛ ድኸውን ስኪን ኬር ናይ ጨጉሪ ዝበለጸ እዩ በቃ ኣብኡ ዘሎ ማለት እዩ። ኤኒወይ ኣትየ ኣብኡ ሓደ ሓደ ነገር ፒክ ገይረ። መጀመርያ እዚ ናይ ገጽ ካለጅን ማስክ ብጣዕሚ ጽቡቕ ድፈትዎ ናይ ካለጅን ማስክ ሜድ ኢን ኮርያ እዚታት ከምዚ ኩሉ ግዜ ገዚአ ኣብ ፍሪጅ ድገብሮ ብጣዕሚ ድኽም ክብለካ ከሎ ኣውፅእ ኣቢልካ ነዚ ገጽካ ትገብረሉ ማለት እዩ። ንገጽካ ጽቡቕ እንደገና ከዓ ዝሕለብለካ ከምዚ ድኽም ክትብል ከለኻ ገለ ነቲ ገጽካ ከዓ ጽቡቕ ግሎው ገብሮ። ሕጂ እዚ ኩሉ ግዜ ኣምፂአ ኣብ ፍሪጅ ገብር ማለት እዩ። እዚኣ ሽዱሽተ እዩ ድሕዝ። በዚ ድሕሪት ሜድ ኢን ኮርያ ድብል ኣለዎ። ሜድ ኢን ኮርያ ድብል ርኢኽን ክትከዳ ከለኽን ካብ ቀደም እየ ዝገዝኦ፣ ካብ ቲጄ ማክስ ፒክ ክትገብሮ ትኽእላ ኢኽን። ካልእ ከዓ እዚ ሃኒ ፓክ ድብል ቅድሚ ሕጂ ኣርእየክን ነይረ። እዚ ናይ ፈመነን ዋይፕስ ከዓኒ ንዓና ንደቂ ኣንስትዮ ዝኸውን ንእሽተይ ቀለም መብዛሕትኡ ግዜ ካብ ታርጌት ገዚአ ኣብ ቲጄ ማክስ ክንረኽቦ ከለና ግን በቃ ሕሱር እዩ ማለት እዩ። ኣብ ቦርሳና ንገብሮ ሙሉእ መዓልቲ ኣብ ስራሕ ገለ ክንውዕል ከለና እዚ ሃኒ ፓክ ድብል ክስታይ ጽቡቕ እዩ ብጣዕሚ ንደቂ ኣንስትዮ ንዓና ማለት እዩ። ኣብ ቦርሳና ንገብሮ ወላ ኣብ ገዛ ከዓ ንጥቀመሉ ማለት እዩ። ብፍላይ ተን ንኣሽቱ ንኣሽቱ ኣብ ቦርሳና እንድሕር ጌርናዮ ከምቲ ኩሉ ግዜ ዝርእየክን ኣብ ስራሕ ገለ ክንውዕል ከለና ጽቡቕ እዩ ንዓና ንደቂ ኣንስትዮ ክስታይ ክንገብረሉ ማለት እዩ። ካልእ ከዓኒ እዚ ናይ እዝኒ ከዓ ናይ እዝኒ ጽቡቕ ጽቡቕ በቃ ሕጂ እሞ ዝበለጸ ናይ እዝንታት እዩ ዘሎ ኣብ ቲጄ ማክስ እንድሕር ከይድክን፣ ብፍላይ እንድሕር ንግሆ ከም ሰዓት 10 ገለ ከይድካ ክፍት ምስ ከፈቱ 9:30 እንድኽፈት ሰዓት 10 ገለ ምስ ከድካ ብዙሕ ዓይነት ናይ እዝኒ ሽዑ ደውፅዎ ብዙሕ ዓይነት ጽቡቕ ጽቡቕ ናይ እዝኒ ኢኻ ትረክብ። እዚታት ንኣሽቱ ሕጂ ኣነ ኣብኡ ከሎ ገብረ እየ ከምዚ ኖርማል መዓልታዊ ማለት እዩ። ኣይ ቲንክ እዚ ከማን ካብኡ እየ ገዚአዮ ነይረ መስለኒ። እዚ ከዓኒ መብዛሕትኡ ግዜ ኣብ ሰለስተ ሱቕ ስለ ዘለና መዓልታዊ ከምዚታት እየ ዝገብር። ከምዚታት ሰለስተ ኣብዚአን ከም ሰርክል ንእሽ ንእሽ ድበለ ኣብኡ ገብር ማለት እዩ። ከምዚ ዝለዓል ዘሎ እዚ ቅድሚ ሕጂ ካብ ቲጄ ማክስ ድየ ካብ ገለ ዝገዛእኽዎ እዩ። መብዛሕትኡ ግዜ እዚ ንኣሽቱ ጁሪስ ካብኡ እየ ዝገዝእ። ዋላ ንቆልዑት ከማን ጽቡቕ ጽቡቕ ንኣሽቱ ኣሎ። እዚ ካብኡ ገዚአዮ ማለት እዩ። እዚ ሃውስ ኦፍ ሃርለም ድብል እዚ ብራንድ፣ እዚ ብራንድ ጽቡቕ ብራንድ እዩ። ኣይ ዶንት ኖ እንድሕር ኣሎ በዚ ላይት ገይረ ኣለኹ። በዚ ስለ ክስታይ ድኾነኒ ጽልሚ ስለ ዝበለኒ ላይት ገይረ ኣለኹ። ግን እዚታት ትኾን ጁሪ ናቶም ኣይሃስስን እዩ። ወላ ጌርካ ተተሓጺብካ ገለ ኣይሃስስን እዩ። ጽቡቕ ክስታይ እዩ ዘለዎ ማለት እዩ። ካልእ ከዓኒ እዚ ፕሮባዮቲክ ከዓኒ እዚ ቫይታሚን ጽቡቕ ጽቡቕ ዘለዎ ቀመም ናይ ክስታይ ቀመም ናይ ጸብሕታት ገለ ካብኡ እየ ዝገዝእ። ቅድሚ ሕጂ ኣርእየክን ነይረ። ጽቡቕ ጽቡቕ ብፍላይ ካብ ጥልያን ገለ እንድሕር ኮይኑ ናይ ኣውሮጳ እንድሕር ኮይኑ ኣብዚ ኣሜሪካ በቃ ክስታይና ንገዝኦ ንፈትዎ ኢና ማለት እዩ። ብፍላይ ሜድ ኢን ኢታሊ ዝኾነ ዓይነት ናይ መግቢ ክስታይ ተኾይኑ ንገዝኦ ኢና። እዚ ግን ሜድ ኢን ኢታሊ ገለ ኣይኮነን፣ ግን እቲ ክስታይ ምስ ረኣኹ በቃ እቲ ኣብኡ ዘሎ ጽቡቕ ጽቡቕ ነገር ምስ ረኣኹ እዚ ፕሮባዮቲክስ ንዓና ንደቂ ኣንስትዮ ከዓ ጽቡቕ ስለ ዝኾነ ይወስድ እየ። እዚ ከዓ ጋሚ ስለ ዝኾነ ኣንቢበ በዚ ድሕሪት ዘሎ በዚ ክስታይ ዘሎ ጽቡቕ ጽቡቕ ስለ ዘለዎ እዚ ካብኡ ገዚአዮ ማለት እዩ። ካብ ቫይታሚን ከዓ ጽቡቕ ጽቡቕ ቫይታሚን ኣሎ ማለት እዩ። ኣብቲ ቲጄ ማክስ እንድሕር ከይድና ኣብቲ ናይ ሃይጂን ዘለዎ ናይ ስኒ ገለ መለ ዘለዎ ናይ ስኒ መሕጸቢ ገለ እንድሕር ርኢና ቫይታሚን ጽቡቕ ጽቡቕ ቫይታሚን ኣሎ፣ ኣንቢብና ክንገዝእ ንኽእል ኢና ማለት እዩ። ካልእ እዚ መመሸጣት ገለ እዚ ንቆልዑት እየን ንባምብሎን ኢለን ገዚአንኦ፣ ግን ዋላ ከምዚ ዓይነት መመሸጥ ንዓና ዝኸውን ካብኡ እየ ዝገዝእ ኣነ። እዚ ሕጂ ንሃና ንዓና ዝኸውን እዩ፣ ግን ደቀይ ምሳይ ስለ ዝነበራ ንባምቡላን ከምዚ መመሸጢ ገለ ክኸውን እዩ ገዚአን ኣጋጣሚ ኣብ ስለ ዝጸንሐ ማለት እዩ። ካልእ ከዓኒ እዚ ናይ ዓይኒ ከዓ ኣንደር ኣይ ማስክ ከዓ ኣብዚታት ኣብዚ ዝግበር እዚ ከዓ በቃ ቅድሚ ሜክኣፕ ምግባርና ወላ ቅድሚ ስራሕ ምኻድና ወይ ካብ ስራሕ ምስ መጻና ድኽም ክንብል ከለና ኣብዚ ኣንደር ኣይ ንገብሮ። እዚ ኣብ ፍሪጅ ኩሉ ግዜ ጌርና ኣውፅእ ኣቢልና ኣብዚ ኣብ ትሕቲ ዓይንና ንገብሮ። ገጽካ ጽቡቕ ክኸውን ማለት እዩ። እንድሕር ቫይታሚን ንወስድ ኮይና ጸልሚቱ፣ ሕጂ ከዓ እቲ ላይት፣ እቲ ክስታይ ደበና ኸውን ክስታይ ይኸውን እዩ ደሎ። ኤኒወይ፣ ይረኣየክን ህሉ፣ ክረኣየክን ክህሉ ተስፋ ገብር። እዚታት ኣብዚ ናይ ኣንደር ኣይ ድኸውን ከዓኒ፣ ካብኡ እየ ድገዝኦ ማለት እዩ። ሜድ ኢን ኮርያ ከዓ ጽቡቕ ስለ ዝኾነ ከምቲ ዝበልኩኽን ድሕር ርኤ በቃ ስኪን ኬር ብጣዕሚ እየ ዝፈቱ። ብጣዕሚ ዲፕ ኣብ ስኪን ኬር ኣትየ። እቲ ጄማክስ ሕጂ ምስ ከድክን ከዓ ኣብ ሓደ ሴክሽን ናይ ኮርያን ስኪን ኬር ጥራሕ ገይሮም ኣለዉ። እንድሕር ክስታይ ከድክን ኣብኡ፣ ክትረኽባ ትኽእላ ኢኽን ማለት እዩ። ካልእ ስኪን ኬር ከዓኒ እዚ ራይስ ክሪም ድብል እዚ ከዓኒ ሜድ ኢን ኮርያ እዩ። እዚ ከዓ ቅድሚ ሕጂ እቲ ሓደ ኣምኮን ራይስ ዝብላ ርእየክን ነይረ ሞይስቸራይዘር። እሱ ብጣዕሚ ስለ ዝፈተኽዎ እዝን እዝን ብሓንሳብ ዝኸይድ ክልቲኡ ሓደ ዓይነት ብራንድ ማለት እዩ። ናቲ ብራንድ እዩ ናቲ ዝረኣኹ መስለኒ፣ ከምኡ እዩ ዝመስል። ኣምፍሮም ራይስ ዝብል ሞይስቸራይዘር፣ ኣርእየክን ነይረ ቅድሚ ሕጂ ካብ ኣማዞን ዝገዛእኽዎ ናቱ ብራንድ እዩ ይመስል እዚ። እዚ ከዓኒ ካብኡ ገዚአ እዮ ማለት እዩ። ኣብኡ ስለ ዝነበረ ኣብኡ ምፅዮ ርኤ። ኣብኡ ብጣዕሚ እየ ግዜ ዝወስድ። ኣብኡ እንድሕር ከይደ ብጣዕሚ እየ ግዜ ዝወስድ። ርኤ ኣንቢበ ገለ መለ እየ ዝገዝኦ ማለት እዩ። ካልእ እዚ ናይ ጨጉሪ ስፕሬይ እዚ ደይጠቅም ይመስል። ወላ ቆልዑት ጨጉረን ክምሽጠን ከለኹ ወላ ንዓይ ከምዚ ሻሉ በጥ ገለ ክተብሎ ከለኻ ጨጉርኻ እዚ ስፕሬይ ጽቡቕ እዩ። ናይ ኣማዞን ነይርኒ ተባላሽዩ ድሕሪ ክንደይ ዓመት ማለት እዩ። ቅድሚ 4 ዓመት 5 ዓመት ገዛእኽዎ ለን ቀነ ተባላሽዩ ኣጋጣሚ ሽዑ እዚ ምስ ረኣኹ ከዓ ጨጉርና በጥ ክነብሎ እንተኾይና ወላ ንቆልዑት ንግሆ ትምህርቲ ክኸዳ ከለዋ ከምዚ ኣልምፅ ገለ ብሻሎ ከምዚ ስሙዝ ክትገብሮ እንድሕር ደሊኻ እዚታት ስፕሬይ ጌርካ ብጣዕሚ ጽቡቕ ክስታይ ይገብረልካ ማለት እዩ። ዓቢ፣ ዓቢ ጥቕሚ እዩ ዘለዎ። ምስ ተሰበረ ፈሊጠ እየ ማለት እዩ። ናተይ ካብ ኣማዞን ዝገዛእኽዎ ነይሩኒ። ዋግኡ ብዙሕ ኣይኮነን ዋላ ኣብ ኣማዞን። ኣብቲ ጄማክስ እንድሕር ርኢኽንኦ ግን እዚ ጽቡቕ፣ ብፍላይ ቆልዑ እንድሕር ኣለክን ጨጉሪ ክንሰርሕ ከለና ገለ ስፕሬይ ማይ ጌርና ወላ ቁሩብ ኮንዲሽነር ገለ ጌርና ከዓኒ ሊቪንግ ኮንዲሽነር ወይ ገለ ጌርና ከዓ ጽቡቕ ክስታይ ትገብር። ጽቡቕ ክስታይ ይሕግዘካ ማለት እዩ። ካልእ ከዓኒ እዚ ናይ ሄር ሪፔር ድብል ከዓኒ ዲፕ ኮንዲሽነር ማስክ ከዓ እዚ ብሮጆ ድብል ብራንድ ብጣዕሚ ትፈትዎ። ኩሉ ግዜ ሻምፖ ኮንዲሽነር ደርእየክን ዝጥቀሞ ብራንድ እዩ። እዚ ከዓኒ እዚ ከምዚ ሄር ማስክ እዩ። ዲፕ ሪፔር ኮንዲሽኒንግ ማስክ እዩ ዝብል። እዚ ከዓ ብጣዕሚ ዝፈትዎ። ቅድሚ ሕጂ ሻምፖ ዓቢ ገዚአ ነይረ፣ ኮንዲሽነር ገዚአ ነይረ። እዚ ኩሉ ግዜ ዘርእየክን ሻምፖ ከዓኒ፣ ሻምፖ ኮንዲሽነር ከዓ ጽቡቕ ስለ ዝኾነ፣ እዚ ብራንድ ብሬዥዮ ከዓኒ ኣብቲ ጄማክስ እንድሕር ረኺብክንኦ ፒክ ግበርኦ። ብጣዕሚ ጽቡቕ፣ ጽቡቕ ብራንድ እዩ ንጨጉርኻ። ጽቡቕ ዝኾነ ክስታይ እዩ ማለት እዩ። ወላ ሻምፖ፣ ኤኒቲንግ ናይዚ ብራንድ እንድሕር ረኺብክን ፒክ እንድሕር ጌርክንኦ፣ እዚ ብሬዥዮ ድብል፣ እዚ እንድሕር ርኢኽንኦ፣ ወላ እቲ ኮንዲሽነር እቲ ዘርእየክን፣ ብጣዕሚ ጽቡቕ ክስታይ ዘለዎ፣ ጽቡቕ ንጨጉርኻ ጽቡቕ እዩ ማለት እዩ። እሱ ከዓ ገዚአ መፅአ። ካልእ ከዓኒ እዚ ሰንተላ፣ ኣምፕላ ሰንተላ እንታይ ድብል እቲ ሓደ ገዚአ እየ ነይረ። ቅድሚ ሕጂ ካብ ኣማዞን ኣርእየክን ነይረ። ጽቡቕ ስለ ዝኾነ ኣሎ ኩሉ ግዜ ዝጥቀመሉ እሱ። ከምዚ ገጽካ ቀይሕ ቀይሕ እንድሕር ኮይኑ ወይ ከምዚ ድኽም እንድሕር ኢልካ ካም ገብሮ፣ መዓልታዊ ዘይኮንኩ ዝጥቀመሉ ክስታይ ኮይነ ጥቀመሉ። ከምዚ ጸጸኒሕካ ከምዚ ገጽካ ድኽም ክትብል ከለኻ ቀይሕ እንድሕር ኮይኑ ወይ ገለ ጽቡቕ ንኸምኡ እዩ እቲ ሓደ ንኸምኡ ጥቀመሉ ማለት እዩ። እዚ ከዓኒ እዚ ሰንተላ ቶነር ከዓ ቶኒንግ ቶነር ድብል ከዓኒ ክፍትኖ ኢለ ከዓ ገዚአ እየ መፅአ ማለት እዩ። ጽቡቕ እዩ ሰንተላ ማዳጋስካር ሰንተላ ትብል ቶነር ማለት እዩ። እዚ ካብኡ ገዚአ እየ መፅአ ኣለኹ። ክፍትኖ እየ ክነግረክን እየ ምስ ፈተንኩ። ሕጂ እቲ ሓደ እየ ዝጥቀም ዘለኹ እቲ ሚልክ ቶነር ማለት እዩ። እሱ ብጣዕሚ ፈትየዮ እቲ ሚልክ ቶነር። ቅድሚ ሕጂ እንታይ ኮይነ እየ ዝገዛእኽዎ ዝበልኩኹም ብቐዳማይ በቃ እዚ ስኪን ኬር ናይ ኮርያስ ኣጸሊሉና በቃ ክጽብቕ ንገጽካስ ካብ መጠን ንላዕሊ ጽቡቕ ክስታይ ዝገብሮ፣ ጽቡቕ እዩ ዝገብሮ ነቲ ገጽካ ደስ ዝብለካ በቃ። ካልእ ከዓኒ ዋግኡ ከዓ ብዙሕ ክቡር ስለ ዘይኮነ ከዓ በቃ ክስታይ ኮይና ሕጂ እዚ ከዓኒ፣ ምስ ፈተንኩ ክነግረክን እየ። ብዙሕ ስለ ዝፍትን፣ ክስታይ ክብለክን ኢለ ንዓኽን ከዓ ምስ ፈተንኩ እየ ዘርእየክን ማለት እዩ። ሕጂ እዚ ንሪኦ ኢና፣ I don't know፣ ከምዚ ማይ ዝመስል ክትሪኦ ከለኻ እቲ ሓደ ሕፍስ ዝበለ እዩ። እዚ ከዓኒ ምስ ፈተንኩዎ ክነግረክን እየ ማለት እዩ። ኣይፈተንኩዎን ምስ ቶነር፣ ግን ፎር ሹር ጽቡቕ እዩ፣ ጽቡቕ ብራንድ ስለ ዝኾነ ናይ ብሓቂ ናይ ኮርያን ስኪን ኬር ጽቡቕ ስለ ዝኾነ ጽቡቕ እዩ። ካልእ ከዓ እዚታት ከዓ ካብኡ እየ ዝገዝኦ። ነጊረክን እየ ገጽና ክስታይ ክንገብሮ ከለና እቲ ጨጉሪ ናብ ገጽና ዘሎ እንድሕር ደይጽረናዮ ገጽና ከም ግለው ኣይክኸውን እዩ። እቲ ጨጉሪ ምስ ሰደድናዮ ከዓ ከምቲ ቲክ ገለ ኮይኑ ኣይበቁልን እዩ። ክንደይ ዓመት እየ ኣነ ሰዲደዮ ነጊረክን እየ። እቲ ቅድሚ ኣትሊስት ኣብ ሰሙን ሓንሳብ ገለ ነዚ ብገጸይ ዝወጽእ ጨጉሪ ገለ ኣጽሪ ምስ ኣበልካዮ፣ ድሓር ስኪን ኬርካ ምስ ገበርካ ገጽካ መስትያት እያ ትመስል ማለት እዩ። ሶ እዚ ኣነ ኩሉ ግዜ ዝጥቀም፣ ዋላ ሓንቲ ጸገም ኣየምጽኣለይን እዩ። እንድሕር ክስታይ ደይ ትብላ ኮንክን ኦኬ ኣይትግበርኦ፣ ግን እዚ ግን ኣነ ጽቡቕ እዩ ማለት ኣነ ምጽ ደብሎ ገጸይ ከም ክስታይ ገይረ እየ ማለት እዩ። ምሸት ሓደ ሓደ ግዜ ውጽእ ክብል ከሎ እቲ ገጸይ ከም ገለ ሕርፍፍ ገለ እንድሕር ኢሉ፣ ምሸት ቅድሚ ምድቃሰይ ተሓጺበ ገለ በዚ ኣልምጽ ኣቢለ ድሓር ስኪን ኬር ገለ ገይረ ምስ ሓደርኩ፣ ንጽባሒቱ ሽዑ ገጽካ ብጣዕሚ ጽቡቕ ግሎው ይኸውን ማለት እዩ። የልግሶ እየ ጨጉሪ። ሶ እዚ ካብኡ ገዚኤዮ መጽየ፣ ካብኡ እየ ዝገዝኦ። ነዊሕ ደጽንሓካ፣ ሓንቲ ብዙሕ ግዜ ጥቀመላ ማለት እዩ። ድሓር ክስታይ ምስ ኮነ እንዳቐየርካ ነዊሕ ግዜ እዩ ዘጽንሓካ። እዚ ቅድሚ ሕጂ ኣርእየክን ነይረ፣ ኣነ ኣጽርየ ወላ ነዚ ናይ ክስታይ ከማን ወላ ነዚ ናይ ላዕሊ ነዚ ከማን ብኡ ገይረ እየ ዝሰዶ ማለት እዩ። ካልእ ከዓ እዚ ታንግ ስክሪፐር ከዓ ነጊረክን፣ እዚ ናይ መልሓስና መፅረዪ ቅድሚ ሕጂ ኣርእየክን ነይረ፣ እቲ ቀጠልያ ፕላንት ቤዝ ዝብል ካብኡ ዝገዛእኽዎ። ሕጂ ከዓ እዚ ከዓ ካብ ቲጄ ማክስ እየ ገዚአዮ። እዚ ሕጂ ንኩሉ ሰብ እየ ኣነ ከምኡ ማለት ሲ ኣብ ገዛና ሕጂ ኩላህና ንገብር ማለት እዩ። እዚ ካብ መጠን ንላዕሊ ጽቡቕ ንመልሓስካ፣ ኣብ መልሓስና ደላ ርስሓት። ኣነ ቀደም ኣይጥቀምን ነይረ፣ ከምኡ ኢለክን እየ ቅድሚ ሕጂ። ሕጂ ግን በቃ ናይ ግድን ክስታይ ኮይኑኒ ማለት እዩ። ንግሆ ተሲእኻ ወይ ከዓ ምሸት ቅድሚ ምድቃስካ እንድሕር መልሓስካ ከምዚ ጌርካ በዚ ክስታይ ጌርካ ኣጽሪኻዮ፣ መዓት ርስሓት እዩ ዘለዎ። መልሓስና ከምኡ ኣይመስለናን እዩ። ኣነ ብዚ ምስ ክስታይ ምስ ኮንኩ ግን ሕጂ ብደይ ምቁራጽ እየ ኩሉ ግዜ ዝገብሮ ማለት እዩ። ኣብ መዓልቲ ሓንሳብ መልሓስካ ከምዚ ጌርካ ኣውፂእኻ በዚ ጌርካ ክስታይ ትገብሮ፣ መዓት ርስሓት፣ መዓት ርስሓት እዩ ዘሎ ኣብ መልሓስና፣ ከምኡ ዘይመስለና። ሶ እዚ ከዓ ካብኡ ገዚአ መፅየ ካልእ ማለት እዩ። ካልእ ናይ መወዳእታ እዚ ከዓኒ ካብኡ ረኺበዮ፣ እዚ ኮስኣርኤክስ። እዚ ኩሉ ግዜ ዝፈትዎ፣ እዚ ኩሉ ግዜ ኩሉ ግዜ ኣለኒ ብዘይ ምቁራፅ፣ ወላ ካልእ እንዳገበርኩ ሕጂ እንዳቀያየርኩ ስኪን ኬር ዝገብር። ካብ መጠን ንላዕሊ ኩሉ ዝገዝኦ ስኪን ኬር ስለ ዝተሰማማዓኒ፣ ከመይ ገይረ ከም ዝኸውን ከሎ እንታይ ይጥቀም፣ ክድቅስ ከሎ እንታይ ይጥቀም፣ ገፀይ ከምዚ ሓደ ሓደ ግዜ ገፅካ ከምዚ ድኽም ክትብል ከለካ እንታይ ይጥቀም ገለ ክስታይ ስለ ዝበልኩ፣ እዚ ግን በቃ ማስት እዩ። ኩሉ ግዜ ኣለኒ ኣብ ክስታይ ማለት እዩ። ኩሉ ግዜ ኣለኒ ኣብ ገዛ ማለት እዩ። ሓንቲ ሕጂ ክትውዳእ ቀሪባ። እዚ ከዓ ኣብቲ ቲጄ ማክስ ምስ ረኣኹ ከዓ እቲ ዋግኡ ከም ናይ ኣማዞን ዋጋ እዩ፣ ሕሱር ስለ ዝኾነ በቃ ውፅዮ ነዊሕ ደፅንሓካ፣ ግን ሓደ ሓደ ግዜ ስለ ትስእኖ በቃ ኩሉ ግዜ እንከይዝ ኢለ ኣለኒ። ካልኣይ ከምቲ ኩሉ ግዜ ዝብለክን ኣማዞን ሴል ክኸውን ከሎ ካብኡ ገዝኦ። ሕጂ ከዓ ነዚ ከዓ ካብኡ ገዚአዮ መፅየ ቲጄ ማክስ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። እስካብ መወዳእታ ስጋብ ሕጂ እንድሕር ርኢኽንኦ ኮንክን ሳብስክራይብ ከይገበርክን ኣይትውፅኣ። ፅቡቅ ፅቡቅ ቪድዮ ከምፃልክን ምእንቲ። ሓደ ሓደ ግዜ ስልቹ ይብለካ እዩ እንድሕር ሰብ ክስታይ ሳፖርት ዘይገበረካ ማለት እዩ። ግን ብጣዕሚ ብጣዕሚ ደስ ትብላ ኩላትክን ኣሕዋተይ፣ ብጣዕሚ ደስ ትብላ ሳፖርት ትገብራን ኣሕዋተይ ከም ዘለኽን። ሳብስክራይብ ዘይገበርክን ግን ስለ ዝሪኦ ኣብቲ ክስታይ ኣብቲ ዩቱብ ስቱዲዮ ኣትየ ክሪኦ ከለኹ መብዛሕትኽን ዘይገበርክን ስለ ዝኾንክን ሳብስክራይብ ከይገበርክን ኣይትውፅኣ። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና። ባይ።